ሬድዮ ኤረና። ዕለታዊ ዜና። ኣብ ኤርትራ በብደረጅኡ ብዝካየድ ዘሎ ናይ ዘመተን ጎስጓስን ሰሚናራት፣ ህዝቢ ብዛዕባ ምስሓብ ሰራዊት ኢትዮጵያ ካብ ባድመን ምሕንጻጽ ዶባትን ብዝምልከት ከይሓትት ይንገሮ ኣሎ። ምንጭታት ሬድዮ ኤረና ኣብ ዝለኣኽዎ ሓበሬታ፣ ነቲ ሰሚናራት ዝመርሑ ዘለዉ ካድራት ህግደፍ ብዛዕባ ምስሓብ ሰራዊት ኢትዮጵያን ምሕንጻጽ ዶባትን መንግስቲ ይከታተሎ ስለ ዘሎ፣ ኣብዚ ኣኼባታት ምሕታት ኣየድልን እዩ ክብሉ ኣቐዲሞም የጠንቅቕዎ ከም ዘለዉ ኣመልኪቶም። እቶም ካድራት፣ ወያነ ሕጂ እውን ነቲ ኣብ ኤርትራን ኢትዮጵያን ተረኺቡ ዘሎ ሰላም ንምዝራግ ይሰርሕ ኣሎ፣ ኤርትራ ብሕርሻን መግቢ ልምዓትን ርእሳ ንምኽኣል ቀሪባ ኣላ፣ ንነዊሕ ዓመታት ኣብ ሰራዊት ንዝጸንሑ ኣባይቲ ክስርሓሎም እዩ፣ ባጽዕን ዓሰብን ብደረጃ ዓለም ኣገልግሎት ዝህባ ምዕቡላት ወደባት ክኾና እየን ዝብልን ዝኣመሰለን ዘመተን ጎስጓስን እዮም ዘቕርቡ ዘለዉ። እንተኾነ፣ ዝበዝሐ ካብቲ ብህዝቢ ዝቐርብ ዘሎ ሕቶታት፣ ከቢድ መስዋእቲ ዝኸፈልናሉ ጉዳይ ምሕንጻጽ ዶብን ምስሓብ ሰራዊት ኢትዮጵያ ካብ ባድመን መዓስ እዩ ዝትግበር? እዚ እንተዘይተተግቢሩ፣ ውሕስነት ሰላም የሎን። ኢትዮጵያ እትምስርቶ ዘላ ሓይሊ ባሕሪ ኣበይ እዩ ክቐውም? ምስ ኤርትራኸ እንታይ ውዕላት እያ ፈሪማ? ወያነ ተሳዒሩ እዩ፣ ጌም ኦቨር ኮይኑ ተባሂሉ ከብቅዕ፣ ሕጂኸ ከመይ ገይሩ ስግኣት ሰላም ኤርትራን ኢትዮጵያን ይኸውን ዝብል ይርከቦ። ነቲ ሰሚናራት ዝመርሑ ካድራት ኣብ ዘዝኸድዎ ከባቢታት ተመሳሳሊ ሕቶታት ይለዓል ምስ ምህላዉ ድማ እዮም ህዝቢ ብዛዕባ ምስሓብ ሰራዊት ኢትዮጵያ ካብ ባድመን ምሕንጻጽ ዶባትን ብዝምልከት ከይሓትት ኣቐዲሞም ዝሕብርዎ ዘለዉ። ገለ ካብቶም ካድራት ካብቲ ናይ ኣኼባ ኣዳራሻት መህደሚ ዝኸውን ናይ ግዜኡ መልስታት እዮም ዝህቡ ዘለዉ ዝበሉ ነቲ ሓበሬታ ዝለኣኹ ምንጭታት ሬድዮ ኤረና፣ ካልኦት ድማ ላዕለዋይ ኣካል መንግስቲ ኣብዚ ቀረባ መልሲ ክህበሉ እዩ፣ ፕረዚደንት ኢሳያስ ምስ ኤሪ ቲቪ ኣብ ዝገብሮ ቃለ መጠይቕ ሰፊሕ መልሲ ክህብ እዩ፣ ወዘተ ክብሉ ጥራይ እዮም ንናይ ህዝቢ ሕቶታት ዝሰግርዎ ዘለዉ። ላዕለዎት ሰበ ስልጣን፣ ኣዘዝቲ ሰራዊትን ካድራትን ህግደፍ ኣብ ውሽጢ ሃገር ንዝርከብ ህዝብን ኣብ ወጻኢ ሃገራት ንዝርከቡ ደገፍቲ ናይቲ ስርዓትን ጽዑቕ ዘመተን ጎስጓስን ኣብ ምክያድ ከም ዝርከቡ ይፍለጥ። ብሚኒስተር ምክልኻል ኢጣልያ ኤሊዛቤታ ቴራንታ ዝምራሕ ላዕለዋይ ወተሃደራዊ ልኡኽ ኢጣልያ ኣብ ሃገራት ቀርኒ ኣፍሪቃ ምብጻሕ የካይድ ከም ዘሎ ወተሃደራውያን ምንጭታት ሓቢሮም። ነቲ ልኡኽ ዝመርሐት ሚኒስተር ኤሊዛቤታ ሶማል ኣብ ዝኣተወትሉ ምስ ሚኒስተር ምክልኻል እታ ሃገር ሓሰን መሓመድ ዓሊ ብምርኻብ ኣብ ወተሃደራውን ጸጥታውን ምትሕግጋዝ ብምትኳር ተመያይጣ። ላዕለዋይ ልኡኽ መንግስቲ ኢጣልያ ናብ ሶማል ክበጽሕ ድሕሪ ሓያሎ ዓመታት እዚ ንፈለማ እዋን እዩ። እቲ ጠቕላላ ሓለቓ ስታፍን ካልኦት ላዕለዎት ኣዘዝቲ ሰራዊትን ዝሓቖፈ ወተሃደራዊ ልኡኽ ኢጣልያ ኣብ ናይ ኢትዮጵያ ዑደቱ ምስ ሚኒስተር ምክልኻልን ላዕለዎት ኣዘዝቲ ቤት ጽሕፈት ጠቕላላ ሓለቓ ስታፍን ብምርኻብ ኣብ ተመሳሳሊ ኣጀንዳታት ከም ዝተዘራረበ ተሓቢሩ። ብ8 ሚያዝያ ናይ ሶማል ዑደቱ ዝዛዘመ ላዕለዋይ ወተሃደራዊ ልኡኽ ኢጣልያ ብ9 ሚያዝያ ናብ ኢትዮጵያ ኣትዩ። እቲ ልኡኽ ኣብ ጅቡትን ኤርትራን እውን ክበጽሕ መደብ ከም ዘለዎ ይግለጽ። ኢጣልያ ካብ ኤርትራ ናብ ኢትዮጵያ ዝዝርጋሕ መገዲ ባቡር ኣብ ምህናጽ ክትተሓጋገዝ ድልውቲ ከም ዘላ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ናይ ኢጣልያ ዑደቱ ምግላጹ ይርሳዕን። ቀዳማይ ሚኒስተር ኢጣልያ ናብ ኤርትራን ኢትዮጵያን ኣብ ዝበጽሐሉ እውን ምስዘን ሃገራት ኣብ ዝተፈላለየ ጽላታት ክተሓጋገዝ ምዃኑ ኣሚቱ እዩ። ኢጣልያ ብዋሕዚ ስደተኛታት ኤርትራ ናይ እትርከበን ሃገራት ቀርኒ ኣፍሪቃ ተማርር ከም ዘላ ይፍለጥ። ጅቡቲ ዲፒ ወርልድ ንዝተባህለ ናይ ዱባይ ወሃቢ ኣገልግሎታት ወደብ 385 ሚልዮን ዶላር ክትክሕስ ኣብ ለንደን ዝመደበሩ ቤት ፍርዲ ወሲኑ። እቲ ቤት ፍርዲ ኣብ ዝሓለፈ ሰሙን ኣብ ዝሃቦ ውሳኔ፣ ጅቡቲ ነቲ ምስ ዱባይ ዝኸተመቶ ውዕል ኣገልግሎታት ወደብ ብሃንደበት ድሕሪ ምስራዛ ንዝሰዓበ ክሳራታት ክትክሕስ እዩ በይኑ። መንግስቲ ጅቡቲ ነቲ ምስ ወሃቢ ኣገልግሎታት ወደብ ዲፒ ወርልድ ናይ ዱባይ ኣቐዲሙ ዝኸተሞ ስምምዕ ወፍሪ ዝሰረዘሉ ምኽንያት፣ ዱባይ ነቲ ኣብ ኣገልግሎታት ምርጋፍን ምጽዓንን ኮንተይነራት ዝነጥፍ ወደብ ዶራለ ትሕቲ ዓቕሙ ተስርሖ ኣላ ብዝብል እዩ። እንተኾነ፣ ዱባይ እቲ ውዕል ብሃንደበት ብምስራዙ ንዝሰዓበ ክሳራታት ክትከሓስ ንዘቕረበቶ ሕቶ መንግስቲ ጅቡቲ ስለ ዝነጸጎ፣ ለንደን ናብ ዝርከብ ቤት ፍርዲ ከተቕርቦ ወሲና። መንግስቲ ጅቡቲ ብወገኑ፣ ነቲ ኣብ ለንደን ዝርከብ ቤት ፍርዲ ኣፍልጦ ከም ዘይህብ ብምግላጽ፣ ብዛዕባ እዚ ውሳኔ ዝኾነ መግለጺ ኣይሃበሉን። ወደብ ዶራለ ኣብ መንጎ ዱባይን መንግስቲ ጅቡትን ኣብ 2006 ድሕሪ ዝተበጽሐ ናይ 30 ዓመታት ስምምዕ ክራይ ዝተሃንጸ ኮይኑ፣ ኣብ 2009 ኣገልግሎቱ ጀሚሩ። እንተኾነ፣ መንግስቲ ጅቡቲ ካብ 2014 ንደሓር ዝተፈላለየ ክስታት ብምምጻእ፣ ነቲ ናይ 30 ዓመት ውዕል ሰሪዙ፣ ኣብ ትሕቲ ምሉእ ዋንነቱ እትይዎ። ክቡራት ሰማዕትና፣ ናይ ሎሚ ዜና ኣብዚ ተዛዚሙ ኣሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። መደብ መንእሰያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና፣ ብፍላይ ከኣ መደብ መንእሰያት፣ ከመይ ትቐንዩ? ኣብ ዘለኹሞ ሰላምን ጥዕናን ክትህልዉ እናተመነና፣ ንሎሚ ሓሙስ ዝበልናዮ መደብ ሒዝና ቀሪብና ኣሎና። ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ምክትታል። መደብ መንእሰያት ኣብ ሬድዮ ኤረና። ንፉዕ ሰብ እንተሪኤ፣ ንዓይ ክሕሸኒ ከም ዝተፈጠረ ገይረ እየ ዝርድኦ። ኣብዘን ዝሓለፋ ሸሞንተ ዓማውቲ ብናፍቖት ካብ ዝመላለሶም ናይ መዓልታዊ ንጥፈታተይ ዝኾነ ሓደ ፌስቡክ እዩ። ኣብ ፌስቡክ ምምልላስ ወላ ሓንቲ መዓልቲ ዕግበት ፈጢሩለይ ኣይፈልጥን እዩ። ሓደ ነገር ግን ኣሎ ርግጸኛ ዝኾንኩሉ። ብዙሕ ተማሂረሉን ርእየሉን እየ። ብቋንቋይ ዝጽሕፉን ዝዛረቡን፣ ብፍላይ ከኣ ደቂ ዓደይ፣ ንፌስቡክ ቁም ነገር ከም ዘይብሉን ስራሕ ዝሰኣኑ ሰባት ኣብኡ ከም ዝውዕሉን ክደጋግምዎ ዝውዕሉ ዛዕባ እዩ። እቲ ዝገርም ከኣ ኣብ ፌስቡክ ኮይኖም እዮም ፋይዳ ኣልቦነት ፌስቡክ ክምስክሩ ዝውዕሉ። ዘይምዕጋበይ ምናልባት ካብዚ ዝደጋገም ኣጉል ዛዕባ ዝተበገሰ ክኸውን ይኽእል እዩ ዝብል ጥርጣረ ይፈጥረለይ ኣሎ። ወደን ከይሓምያስ ሰይቲ ወደን ከም ዝበሃል፣ ምናልባት እውን ሰኣን ሜላን ምርጫን ኣጠቓቕማይ ክኸውን ይኽእል እዩ። መን ግን ይደፍራ ንስንፍና ኣሜን ኢሉ ንምቕባል? ጽቡቕ ነገሩ፣ ከምቲ ንኻልእ ንፌስቡክ እውን ብልሒ፣ ጥበብን ሜላን ኣጠቓቕማን የድልዮ እዩ። ሎሚ ቅነ ኣብ ሓሳበይ ክትመላለሰኒ ዝቐነየት እሞ፣ ከምቲ ልሙድ ኣብ መናድቕ ናይ ውልቀይ ክልጥፋ ክብል ዝቐነኹ ሓሳብ ኣላ። ፌስቡክ ወላ ሓንቲ ኣይጠቅምን እዩ ዝብል ስነ መጎት እተቕርቡ ሰባት ኣብ ፌስቡክ እንታይ ትዋጥዩ ኣለኹም እያ ትብል። ነዊሕ ኣሰላሲለያ እየ። ብዛዕባ ጥቕምን ጉድኣትን ፌስቡክ ክፈላሊ ከም ዘለኒ እውን ከተዘኻኽረኒ ቀኒያ። ድሕሪ ብዙሕ ምስልሳል፣ ርቀትን ምዕባለን ቴክኖሎጂን ተጠቒመ፣ ሜላይን ኣጠቓቕማይን ኣብ ፌስቡክ ከመይ ክኸውን ከም ዘለዎ ቀዛሕ ኢሉኒ ኣሎ። ኣብ ፌስቡክ ንስኻ ብሸለልትነትካ ዕድል ዝሃብካዮ እንተዘይኮይኑ፣ ዝጓሓፈካ ጓሓፍ የለ፣ ትሪኦ ሕማቕ ነገር እውን የለ። ብዕምቀት እትደልዮ ነገር ወይ ካብ ፌስቡክ ክትረብሖ ዘለካ ነገር እንተፈሊጥካዮ፣ ከም ፌስቡክ ገይሩ እንዳዘናግዐ ዝምህር ናይ ቀረባ ቤት ትምህርቲ የለን። ንኣብነት ዝኣክል፣ ደቓይቕ ህይወትካ ካብ ዝወስዱ ዝረብሑን ዘይረብሑን ሰባትን ቪድዮታቶምን ንዘይምርኣይ፣ ናቶም ገጻት ዘይትረኽበሉን ዘይትኽተለሉን ሜላ ኣሎ። ንሱ ኸኣ ንዕኦምን ነቲ ካብኦም ዝትፋእ ጓሓፎምን ኣብ ዕጹው ማዕጾ ምርጋጥ ወይ ብሎክ ምግባር እዩ። ከምኡ እውን ኣብ ፌስቡክ ብዓቢኡ ህይወትካ ክልውጡ ዓቕሚ ዘለዎምን ረቀቕትን ኣነቓቓሕትን ጽሑፋትን ብተንቀሳቐስቲ ምስልታት ዝተሰነዩ ዓበይቲ ትምህርትታት ዝሓዘሉ መምህር ከየድለየካ ትመሃረሉን ትነቓቕሓሉን እትኽእል ዓውዲ እዩ። እንተ ሓመቐ ኸኣ ካብ ምስልቻው ምንቕቓሕ ፈጢሮም ፈገግታ ለጊሶም ካርካር ዘብሉኻ፣ ፍሽኽታኻ ንዓለም የድልያ እዩ እናበሉ ዝኸትሩኻ እልቢ ዘይብሎም ቀልድታት ኣለዉ እዮም። ብሓፈሽኡ ግን ኢንተርኔት፣ ብፍላይ ከኣ ፌስቡክ፣ ክልተ ዝኣፉ ስሕለት ዝውንን ረቂቕ ምህዞ እዩ ክበሃል ይከኣል። ነዚ ኩሉ ሕምብሊል ክብል ዝደፋፍኣትኒ ቅድሚ ሳልስቲ ብሓው ፍረዝጊ ኣብርሃ ዝተባህለ ተጠቃማይ ፌስቡክ ዝተጻሕፈት፣ "ንፉዕ ሰብ እንተሪኤ ንዓይ ክሕሸኒ ከም ዝተፈጥረ ገይረ እየ ዝርድኦ" እትብል ሓጻርን መሪር ሓቂ ዝሓዘለትን ጥቕሲ መሰል ብህሎ ጎፍ ኣብ ዝበለትኒ እዋን እዩ። ፌስቡክ ምጥቃም ካብ ዝጅምር ክሳብ ሎሚ ከምዛ ብህሎ እዚኣ ገይሩ ዝመሰጠንን ኣብ ውሽጠይ ተላሒጉ ዝተረፈን የለን። ውዕለይ ወዲኤ ገዛ እትው ኣብ ምባለይ ብምንባሩ፣ ኣብ ቅድሚ ኮምፒውተረይ ተኾይጠ ነዛ ብህሎ ከስተማቕራ ዝሓሸ ዕድልን ግዜን ነይሩኒ። ኣብ ልበይ ፈለኽለኽ ዝብል ስምዒት ነይሩ። ፈጺመ ክቆጻጸሮን ከለልዮን ዘይከኣልኩ ዝተዋጃበረ ሓሳባት ከኣ ኣብ ርእሰይ ይመላለስ ነይሩ። ሕቶታት ተደራዲሮምኒ ፊት ንፊት ክገጥሞ ዓቕሚ ጸንቂቐ፣ ኣድህቦይ ካብዛ ብህሎ ርሒቐ፣ ኣብ ካልእ ሃበስ ቀደስ ክሕባእ ወሰንኩ። ግን ወይከ? ከሕብእ ዝኽእል ዓቕሚ እውን ኣይነበረንን። ዝነበረኒ ኣማራጺ ምስቲ ሓቂ ምርጻም ጥራሕ ብምንባሩ፣ ናብቲ ሓቂ እንተዘይኣምጺኤሉ ድቃስ ዘይህበኒ ውሽጠይ ክጥሕል ወንበረይ ኣጣጢሐ ኮፍ በልኩ። ንነብሰይ ጀሚረ። ኣነ ንንፉዕ ሰብ ዘሎኒ ኣረኣእያ ከመይ እዩ? ብዝብል ዝጀመረ ስነ ሞጎታዊ ሕቶይ ሰንሰለታት ሰራሪሑ ናብ ሕብረተሰበይ ተለጋገበ። እስከ ክሓተኩም፣ ሕብረተሰብና ንንፉዕ ሰብ ዘለዎ ኣረኣእያ ከመይ እዩ? ንምዃኑ መንፈዓት ብጻይና ወይ ኣብ ከባቢና ዘሎ ሰብ ወይ እውን ናይ ቀረባ ዓርክናን ሓውናን ከነለሊ ዝኽእል ዓቕሚ ኣሎና ዶ? ንንፉዕ ሰብ ነድንቖን ነተባብዖን ዶስ ወላ ከነውድቖ ኢና ሒኽ ንብል? እዚኦምን ካልኦት እልቢ ዘይብሎምን ሕቶታት ንጎኒ ገዲፈ፣ ነተን ዝመላለሳኒ ዘለዋ ሓቅታት ክተፍአን። ከም ሕብረተሰብ፣ ብፍላይ ኣብዚ ዘለናሉ እዋናት፣ ንፉዓት ኣድነቕቲ ኣይኮንናን። ናይ ብጻይናን ሓውናን ጸጋ መንፈዓት እውን ኣይንጥቀመሉን ኢና። እዚ ማለት ከኣ፣ መንፈዓት ኣብ ከባቢና ዘለዉ ንዓና ከም ዝሓይሽን ከም ዝጠቅምን ኣይንፈልጥን ኣሎና ማለት እዩ። ብዝኾነ፣ እዛ ብህሎ ዘየልዓለትለይ ኣርእስቲ ዳርጋ የለን ክበሃል ይከኣል። ናይ ብሓቂ እውን ንብዙሓት ኣባላት ሕብረተሰብና ትውክል ይመስለኒ። በብውልቅና ውሽጥና እንተሓቲትና፣ ምስቲ ክንቅበሎ ዘይንደሊ ሓቅታት ሕብረተሰብና ከተራጽመና ዓቕሚ ኣለዋ። እምበኣር፣ ሕብረተሰብና ከም ኩሉ ሕብረተሰባት ሃጓፋትን ጌጋ ኣመለኻኽታትን ኣለዎ እዩ። ንኣብነት፣ ሓደ ካብቲ ሃጓፋትናን ጌጋ ኣመለኻኽታናን ካብ ብጾቱ ጸብለል ወይ ፍልይ ዝበለ ሰብ ወይ ንዑፍ ወይ ንወንጭፍ እናተባህለ ክሳዱ ኣድኒኑ ክመዓራረ ይግደድ። ንምንታይ እዮም እባ እቶም ሓጺሮም ዘለዉ ዘየርክብዎ ኣብ ክንዲ ንሱ ንድሕሪት ዝምለስ? ከምኡ እውን ምስ ሰብካ ገዓት ዳርጋ መዓት። እዚኣ ነቲ ጸገሙን ጸገም ብጾቱን ክብድህ ዝተበገሰ እትወሃብ ናይ ልሙሳት ምስላ ምዃና እያ። ያኢ ጣቋ ተረኺቡስ ሓቢርካ ገዓት ትበልዓሉ መንገዲ ኣክንዲ ምንዳይ ሓቢርካ መዓት ክትበልዕ። ኣብ መወዳእታ፣ ከም ኤርትራውያን ኣብዚ ዘለናሉ ኣዝዩ ተኣፋፊ እዋን መታን ንዓና ክሕሸና፣ ልዕሊ ማንም ግዜ ንፉዓትና ነለልየሉን ነተባብዓሉን እዋን እዩ። ደሓር ከኣ ኣወንታዊ ምዃን ዝኽፈሎ ዋጋ የለን። እኳ ደኣ ወለዶታት ብጽቡቕ ስነ ምግባር ይሃንጽ። ሬድዮ ኤረና። እዚ ወትሩ ሓሙስ ዝተፈላለየ ትሕዝቶታት ሒዙ ዝቐርብ መደብኩም መደብ መንእሰያት እዩ። መደብ መንእሰያት፣ ዜናታት መንእሰያት፣ ታሪኽ ኣብነታውያን መንእሰያት፣ ሓጸርቲ ዛንታ ጽሑፋትን ምኽሪ መዛኑን ካልኦትን ዘእንግድ ብተሳትፎኹም እናመሃርኩም ትመሃሩሉ መደብ እዩ። ደውሉልና፣ ጸሓፉልና፣ ከም መንእሰያት ኣብ ማሕበራዊ ናብራናን ኩነታት ሃገርናን ንበሃሃል፣ ንመሃሃር፣ ብዓቢኡ ከኣ ንመሃር። ኣድራሻና radioerena@gmail.com ወይ ድማ ብቁጽሪ ቴሌፎንና 0049 71 61 50 77 624፣ ከምኡ እውን ናይ ፌስቡክ ኣድራሻይ ኣኽቢር ጓል ሃገረሰብ ብምባል ክትልእኩልና ትኽእሉ። ቀጺሉ ዝቐርብ እቲ ካብ መንእሰያት ንመንእሰያት ዝኾነ ምኽሪ መዛኑ እዩ። ምሳና ክትጸንሑ ደጊምና ብኽብሪ ንዕድም። ምኽሪ መዘና። እዚ መደብ እዚ ኣብ መዓልታዊ ህይወት መንእሰያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና። ሰላም ንዓኹም ይኹን ኣዳለውትን ሰማዕትን መደብ ምኽሪ መዛኑ። ስመይ ራሄል ወይ ድማ ራኪ ይበሃል። ዝነብረሉ ሃገር ቤልጅም እዩ። ቅድሚ 5 ዓመት ምስ ኣፍቃሪየይ ብሓንሳብ ናብ ሃገር ቤልጁም ኣቲና። ኣብ ከተማ ብራስለስ ን3 ዓመታት ብሓንሳብ ተቐሚጥና። ብድሕሪ እዚ ኣፍቃሪየይ ብመንገዲ ሜክሲኮ ንሃገረ ኣሜሪካ ከይዱ። ብዛዕባ ንኣሜሪካ ክኸይድ ምሕሳቡ እሞ ድማ ብዘይሕጋውን ብሓደገኛ መንገድን ወላ እኳ ሕጉስቲ እያ እምበር ግን ኣይተቃወምኩዎን። ዝኾነ ይኹን ርእይቶ እውን ኣይሃብኩዎን። እግዚኣብሔር ይመስገን፣ ድሕሪ ናይ 6 ኣዋርሕ ከርተት ብሰላም ኣትዩ። እንተኾነ ግና ክሳብ ሎሚ ወረቐት ኣይሓዘን። ኣፍቃሪየይ ናይ መጀመርያይ ብምዃኑ እንኮላይ ከም ዓቢ ሓወይ እየ ዝርእዮ። ንሱ እውን ገለገለ ባህርያቱ ናይ ዓቢ ሓው ተራ ይጻወት እዩ። ወረግ ሓያል ሓው እዩ ክብሎ ደፍር፣ ምኽንያቱ ብጣዕሚ እዩ ዝቆጻጸረኒ። ካብኡ ወጻኢ ምስ ዝኾነ ሰብ ወላ ተራ ዝምድና ክህልወኒ ኣይደልን እዩ። ወላ እውን ምስ ኣዋልድ መሓዙተይ ጥቡቕ ዝምድና ኣየሐጉሰን ምዃኑ ይፈልጥ እየ። ኣነ እውን ነቲ ኩሉ ንሱ ዝደልዮ ይኽተሎ ነይረ። የምልኾ ምባል ይቐልል፣ ኣዝየ እየ ዝፈርሖ ነይረ። ሎሚ ሎሚ ግና ነገራት ብሰፊሕ ክርኢ ኣብ ዝጀመርኩሉ ዕድመን ኩነታትን ናይ ኣፍቃሪየይ ነገር ናብ ጭኮና ዝዛዘወ ኮይኑ ይስምዓኒ ኣሎ። ሕጂ እውን ባህርያቱን ሓይሉን ራሕቂ ቦታን ምፍልላይን ጸቕጢ ግዲ ተወሲኽዎ ካብቲ ዝፈልጦ ንላዕሊ ገዲዱ ኣሎ። ኣብ ርእሲ እዚ ኣነ እውን ብሜክሲኮ ገይረ ከይወዓልኩ ከይሓደርኩ ሓውሲ ጸቕጢ ወሲኹ ክስዕቦ የገድደኒ ኣሎ። ክሳብ ሕጂ ካልእ ሓሳብ ንዓይ ከቢድ እዩ። ካብኡ ንዘይምፍላይ ፍርሒ ኣሎኒ። ንዓይ ህይወት ብዘይ ንሱ ከም ጸሓይ ዘይምምጻእ እዩ። እዚ ከምዚ ኢሉ እንከሎ፣ ወላ ሪስክ ወሲደ ናብ ዘለዎ ሃገር እንተሰዓብክዎ፣ ጨኲንኒ ከይነብር ከኣ ይፈርሕ ኣለኹ። ክቡራት ኣሕዋተይን መዛኖይን፣ ነዚ ተወጃቢሩኒ ዘሎ ሓሳባት ጠርኒፍኩም ክቡር ምኽርኹም ክትልግሱለይ ብትሕትና ይሓተኩም። ሓፍትኹም ራኪ ካብ ብራስለስ። ምኽሪ መዘና። እዚ መደብ እዚ ኣብ መዓልታዊ ህይወት መንእሰያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና። እምበኣርከስ ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ሓሙስ ዘዳለናዮ መደብ ከምዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ሓሙስ ብኻልእ ትሕዝቶ ክሳብ ንራኸብ፣ ምስ ተረፉ መደባት ሬድዮ ኤረና ንሓድገኩም። ሰላም ቅነ።